كبرات تخاطاتلتي مدبات ساتلايت تلفزيون إريسات نلومي نديا قون دانيال كبرت كاب شعبية مليونات تلا يخلو زبل حدا مدب حيزنا لكم قريبنا لنا نمكت تهلو بخبري نعدم بايتو وكلت حزب إثيوبيا بحموش تلكاتيت كلتشان إسران شدشتنا بزكايلو سرو عخيبا شمت تشعت أبالات بورد برودكاستين كوربوريشن إثيوبيا EBC كم زتلق يفلت اتبايتو أبتي استتقسعلت أمخاري قدامي منستر أبي أحمد أب محبراوي قديات دياقون دانيال كبرت أبو منبر بورد دايركترات كوربوريشن برودكاستين إثيوبيا EBC كوينو كغلغليو شيمو كم أبارات بورد خوينام كغلغلو لما نوانا دايركتر انستيتوت ارتفيشال انتليجنسي دكتور ورقو غاتشينا نمنستر تعنا دكتور مقدس دابا نمكتل منستر توريزم دكتور اندغنا أببه نمكتل منستر سلام أتو شارو جيتا جننه نوانا دايركتر بعل مزي فنونبر دكتور جيتاچو دنقو مشامو يذكر بتوساخي المحج أبالات بورد زنبرو وانا دايركتر انستيتوت وصائي أتو جفار بدرو ومراحي ودب أبن أتو يوسف إبراهيم كاب سلف بلصقنا نزتوكله دكتور عبد الواسع عبد اللهين أبالنتهم كقصلو فقيديو اتم حدستي استمززو أبالات بورد العلوت حلفت منقستن كاب استفلالي صلاتات زمصو سب مويانيوم يهون منبر بايتو وكلت حزبتات إثيوبيا ندياقون دانيال كبرت أبو منبر اتبورد غيرو مشامو أب قد منقستاوي مراقبي بوزخان بوليتيكاوي تلوا كم أول بستي أب سمين إثيوبيا استخايدن زغتل زلون قجت تأساسيرو زقات امزلو زي تفتح وطري داقماي كت أب قيسلو شمات نايتوم أبالات بورد أب سروع عخيبا بايتو وكلت حزبي يتصديقو سبا سلطان منقستي اتي سقومتي كم سروع تكالاو تسقنا كقلتو خلو تقاومتن قل السيفل محبراتن قنا بفلاينتي دانيال كبرت مسكدامي منستر أبي أحمد زنبرو طبق متأسسارن أب أوان كنا تغراي زنبرو تران أب قمت بمئتاو بوليتيكاو ترقوم كم زلو وغيرهم يوم زريو زلو دانيال كبرت بفلاي أبوشت أورثودوكس توحدو بيت كريستيان إثيوبيا كان فتصوم أغلغالي ناي بيت كريستيان مسيليو زواسا نيرو أب الزمن إهواليق سبكتاتون صحفاتون مبزعتو جيزي حيال بوليتيكاوي حتى زحازو من بارهم يفلت أب تقوانتي نتشعوز نبرا جزاء سلفيز نكفن بوليتيكاوي لوت إزدقفن هايمانتاوي مهور ناتبهلون بسفي حيز الرولو نيرو أب كلتشحن عصر تشمونتن قدامي منستر أبي أحمد ناب سلطان زب صحو بوليتيكاوي مسجار مستفت رجنا دانيال كبرت حدا خابتهم صلوا فترتن دقفتن سرعات بلصقنا بمخانو نتحق أن يدليتو كم زجهادو يوزغلت دحيرو دما أب محبراوي قديات عم بخارق قدامي منستر كوينو تمزيزو إذا ترازخا مس منقستن حزبن كقرارو كيليو بزد الجازي أب محبراوي مراقبيتات حزباوي مدلخاتن نطوف تساتفوز نبرو دانيال كبرت مبزحتو جيزي بمورالاوي هايمانتاون هاجراون ترخاتات أبيلو بوليسيتات منقستي كسقوم صنيحيو دقفتو نهزبي بسمعت زسلفن أزاناتوا منقستي بتبصحي قنقا زسمعن نفوع تزارب غيرهم يقلصوو نقفت قنا بفلاي اتي اب اوان كينات تግራይ ዝጥቀመሉ ዝነበረ አገላልጻታት ንጽልኢ ዘጋድድን ዘቀይምን ከም ዝነበረ እዮም ዝምጉቱ ወቃቀራችን ውስጥ ምን ተዳደረባቸው መመሪያዎች ውስጥ አለች ወያኔነት እና እሷ እየተበጣች መፍሰስ አለበት በምን መልኩ የዚህ ታሪክ ቀጥሎ በታሪክ በኢትዮጵያ ታሪክ ውስጥ ቦታ ያያዘ መሄድ የለበትም በቂው ነው አገር ሲቀየር ነገር ሲመጣ የሱን የሚያስታውሱት ማስታወሻዎች በሙሉ እንዳይኖሩ ይደረጋል ያቆማቸው ሐውልቶች የሰየማቸው ስያሜዎች እሱ የጠራቸው ምን ያላቸው እሱን የሚያስታውሱ ስናዩ ትዝ እንዳይለን ይሄን ካረግን ኢትዮጵያን እንገላግላታለን نقفت قنا بفلاي اتي اب اوان كينات تግራይ ዝጥቀመሉ ዝነበረ አገላልጻታት ንጽልኢ ዘጋድድን ዘቀይምን ከም ዝነበረ እዮም ዝምጉቱ دانيال كبرت أبتناي مجمرتا مدرخات نايتي كاب 2020 كساب 2020 كلتن استخايده كنا تግራይ سراوت إرترا الناب تግራይ كم زياتو بمخحد إثيوبيا انت عقم سينا سراوت إرترا تتقلب كبل تزاريبو نيرو እዚ መግለጺታት እዚ ምስቲ ሓይልታት ኤርትራ ኣብ ኩናት ትግራይ ከም ዝተሳተፉ ዝገልጽ ድሒሩ ዝወፀ ጸብጻባት ኣህጉራውያን ትካላት ናጻ መርመራታትን መግለጺታትን ሰበስልጣን ኢትዮጵያ ብምግጫው ነቲ ዳንኤል ክብረት ኣብ ህዝቢ ትግራይ ዝነበሮ ተቐባልነት ኣጥፊዎ እዩ ነቐፍቲ እዚ ከምዚ ዓይነት ክሕደት ነቲ ኣብ እዋን ኩናት ተፈጺሙ ዝተባህለ ግህሰት ኣብ ምድንጋርን ተሓታትነት ክድንጉ ኣብ ምግባርን ኣበርክቶ ከም ዝነበሮ ይምጉቱ
ተቃወምቲ አካላትን ደለይቲ ፍትሕን ዳንኤል ክብረት ኣብ እዋን ኩናት ትግራይ ኣብ ልዕሊ ትግራይን ህዝባን ተጸባኢ ቃላት ከም ዝተጠቐመ ይኸሱ። ዶክተር ደሳለኝ ጫኔ ዝተባህለ ፍሉጥ ተቃዋሚ ዳንኤል ክብረት ነዛሒ ፕሮፓጋንዳ ኩናት እዩ ብምባል ነቲ ዝተዋህቦ ሓድሽ ሽመት ብትሪ ነቒፉ ብማሕበራዊ መራኸቢታትን መራኸቢ ብዙሓን ኣቢሉ ወጥሪ ከጋድድ ከም ዝጸንሐ እውን ከሲሱ። ዳንኤል ክብረት ኣማኻሪ ማሕበራዊ ሚድያ ቀዳማይ ሚኒስተር ኮይኑ ኣብ መራኸቢ ብዙሓን ንህዝቢ ሕማቕ ስም ብምሃብን ዛንታታት ብምጽሓፍን ሓደ ህዝቢ ካብ ካልእ ህዝቢ ንምብትታን ክጽዕር ስለ ዝጸንሐ ብህዝቢ ኣይፍተውን ዝበለ ዶክተር ደሳለኝ ጫኔ ነዚ ብዜጋታት ዝምወል ዓብዪ ህዝባዊ ሚድያ ክመርሕ የብሉን ክብል ኣብቲ ባይቶ ተቃውምኡ ስሚዑ። ዳንኤል ክብረት ኣብ መንበር ቦርድ ብሮድካስቲንግ ኮርፖሬሽን ኢትዮጵያ ኮይኑ ምሻሙ ነቲ ኣብ ኢትዮጵያ ምስ ናጽነት ህዝባዊ ሚድያታት ተኣሳሲሩ ንነዊሕ እዋን ክለዓል ዝጸንሐ ስክፍታታት ዳግማይ ኣበራቢርዎ ኣሎ። ብሮድካስቲንግ ኮርፖሬሽን ኢትዮጵያ ብፍላይ ተበጻሕነት ናይ ብሕቲ ወይ ኣህጉራዊ ሚድያታት ድሩት ኣብ ዝኾነሎም ከባቢታት ገጠር ኣረኣእያን ሕብረተሰብ ኣብ መቕራጽ ወሳኒ ተራ ከም ዘለዎ ሰብ ሞያ ሚድያ ይሕብሩ። ይኹን እምበር እቲ ኣብቲ ትካል ዝግበር ዘሎ ምትእኽኻብ ፖለቲካዊ ሰበስልጣን ነቲ ትካል ህዝባዊ ኣገልግሎት ክህብ ኣብ ክንዲ ምግባር ኣፍ መንግስቲ ኮይኑ ንኽተርፍ ክጸልዎ ከም ዝኽእል ይምግቱ። ናይ ቀረባ ኣማኻሪ ቀዳማይ ሚኒስተር ኮይኑ ንዘገልግል ዳንኤል ክብረት ኣብ መንበር ቦርድ ትካል ፈነወ ጌርካ መቕማጥ ንናጽነት ጋዜጠኛታት እውን ከዳኽም ከም ዝኽእል ተዓዘብቲ ይገልጹ። ድሕሪ ኩናት ኣብ ዘሎ ተሃዋሲ ኩነታት ኣብ ሃገራዊ ትካል ምትእምማን ኣብ ዘይረኣየሉ ዘሎ እዋን ብፍላይ ኣብ ከም በዓል ትግራይ ዝበላ ብግጭት ዝተሃስያ ክልላት ሓደገኛ ክኸውን ከም ዝኽእል ስክፍትኦም ይገልጹ። ደገፍቲ መንግስቲ ግና ነዚ ስክፍታታት ብምንጻግን ህዝባዊ መራኸቢ ብዙሓን ምስ ሃገራዊ ቀዳምነት ዝስለፈ ሃገራዊ ምርግጋእ ዝሕሉ ግዳማዊ ጸቕጢ ዝቃወምን ኣመራርሓ እዩ ዘድልዮ ብምባል እቲ ቦርድ ፖለቲካውያን ሰባት ጥራይ ዘይኮነስ ካብ ዝተፈላለዩ ዓውድታት ዝመፁ ሰብ ሞያ እውን ዝሓቆፈ ምዃኑ ይምግቱ። ኢትዮጵያ ድሕሪ ናይ ዓመታት ግጭት ምርግጋእ ሕውየትን ዕርቅን ኣብ ትደልየሉ ዘላ እዋን ኣብ ኣመራርሓን ኣንፈት ስራሕን በዓል መዚ ፈነወ ምምሕያሻት ገይራላ። እዚ ሓድሽ ሽመት እምነት ህዝቢ ክሐይል ድዩ ወይስ ምፍልላይ ክዕሙቕ ርእይቶኹም ኣካፍሉና። ብተወሳኺ ዳንኤል ክብረት ኣብ እዋን ደማዊ ኩናት ትግራይ ከም ፕሮፓጋንዲስት ብልጽግና መጠን ኣብ ምክልኻል ሰራዊት ኤርትራን ህግደፍ ብቐንዱ ተዋፊሩ ኣብ ምኩሕሓል ሰራዊት ኢትዮጵያን ምቅንጃው ሰልፊ ብልጽግናን ተጸሚዱ ምንባሩ ናብ ሕሳብ ኣካውንቱ ብሚልዮናት ገንዘብ ይኣቱ ምንባሩ ዝዝከር እዩ። ኣብ ሓደ መዓልቲ 80 ሚልዮን ብር ካብ ሻዕብያ ከም ዝኣተወሉ ኣብ ኣዲስ ኣበባ ብሰፊሕ ይንገር ነበረ። ሓላፊ ባንኪ ዶክተር ኣብይ ኣሕመድ ዝኽተሎ ዝነበረ ምሕደራን ምንቅስቓስ ዘይተኣደነ ገንዘብ ንዝቕባበን ምውራድ ዋጋ ብርን ኣመልኪቱ ብምሕታቱን ይኹን ኣብ ዕዳጋ ዋንኡ ዘይፍለጥ ገንዘብ ብሚልዮናት ይዘዋወር ኣሎ ብምባሉን ካብ ዲያቆን ዳንኤል ክብረትን መሰልቱን ዝመፀ ሓሳብ ብመንገዲ ዶክተር ኣብይ ኣሕመድ ክወርድ ከም ዝተገብረ ኣብ ኢትዮጵያ ኣብ ፋይናንሳዊ ጸጥታን ድሕንነትን ተዋፊሮም ዝሰርሑ ገለገለ ዓበይቲ ሰብ ሞያ ባንኪ ዝሃብዎ ሓበሬታ የመልክት። ዲያቆን ዳንኤል ዓይኑ ብጨው ሓፂቡ ኣብ ትግራይ ሰራዊት ኤርትራ ንዓና ክሕግዝ ክኣቱ ኣይክእልን እዩ። ንጁንታ ዝኸውን ዓቕምን ክእለትን ዘይብላ ሃገር ኮይና ድያ ሰራዊት ካብ ጎረቤት ሃገር ኤርትራ ሓግዙና ኢላ ተሓትት ክብል ሓጪጩን ክሒዱን እዩ ነይሩ እዩ። ሎሚ ዲያቆን ዳንኤል ክብረት ልዑላውነትን ግዝኣታዊ ሓድነትን ኤርትራ ኣብ ኣደባባይ ወፂኡ ተጠሊዑ ብምኽሓድ ክዛረብን ክሰብኽን ምስማዕ ንህግደፋውያን ከመይ ይስምዖም ይኸውን ትብሉ ወይ ድማ ትብላ። ዳንኤል ክብረት ቅድሚ 6 ዓመት ኣቢሉ ሓደ መራሒ ንኣማኸርቱ ዘይሰምዕ ተኾይኑ ሓደ ዓመት እኳ ኣይነግስን ይኽብል ተሰሚዑ ነይሩ። ግን ኣብ ቀርኒ ኣፍሪቃ ንህዝቡን ኣማኸርቱን ከቶ ዘይሰምዕ ኣብዲ ኢሳያስ ኣፈወርቂ ንመመላእታ 35 ዓመት ኣብ ኮረሻ ስልጣን ተረይዑ ኣሎ። ኣብታ ንሱ ከም ኣማኻሪ ኮይኑ ዝተሾመላ ድማ እንሆ 8 ዓመት ምኽርን ንህዝብን ዘይሰምዕ ኣብ ልኡላውነትን ግዝኣታዊ ሓድነትን ኤርትራ ጭራሽ ዝኣምንን መራሒ ተኾይጡ ከም ዘሎ ይስወጠሎ ይኸውን። ዲያቆን ዳንኤል ንዓብይ ትካል ሚድያ ከም ላዕለዋይ መራሒ ኮይኑ ክመርሕ ተባሂሉ ምሻሙ ነቲ ኣብ ዝመጽእ እዋን ክህሉ ዝኽእል ኩናት ምስ ትግራይ ይኹን ምስ ኤርትራ ከም ዋና ፕሮፓጋንዲስት ኮይኑ ንኽሰርሕ ዝጥጣሓሉ ዘሎ ዝተመድመደ ባይታዶ ይመስል ትብሉ ወይ ድማ ትብላ። መልሲ ካባኹም ይኹን ርእይቶኹም ሃቡሉ ኢኹም። ሰላም